በስመ አብ ወወልድ ወመንፈስ ቅዱስ አሐዱ አምላክ። ምስጢሩን ጥበቡን መምህርና አባ ቀለም ወርቅ ይግለጸልና አቡነ ዘበሰማያት እንበል። ብስራተ ማቴዎስ ሐዋርያ አሐዱ እምአሰርቱ ወክልኤቱ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። እዚ አርእስቲ እዚ ናይ ሰለስቱ ምእት እዩ። ጥንተ ነገሩ ከመዩ እንተበልና እግዚአብሔር ቅድመ ዓለም ብልብ ዝመኸሮ ድሕሪ ዓለም ብነቢያት ዝተዛረቦ ንምፍጻም ስጋ ኮነ። ስጋ ኮይኑ ህግ ጠባያዊ ህግ መጽሓፋዊ እናፈጸመ ዓበየ። ህግ ጠባያዊ ወይ ባህርያዊ በብንእሽቶ ምዕባይ እዩ። አምላኽ የኢሉ ንዕለቱ ኣይዓበየን። ልህቀ በበህቅ እንዘይትእዘዝ ለአዝማዲሁ እንተ ይእቲ እሙ ከም ዝብል ወለይ እቲ እሙ ውን ይብል እዩ። ህግ መጽሐፋዊ ህገ ኦሪት ምፍጻም እዩ። እግዚአ ለኦሪት ገብረ በህገ ኦሪት ከመ ይሳየጦሙ ለእለ ውስተ ኦሪት ከመ ንርከብ ትርሲተ ውሉድ ወገብረ በህገ ኦሪት ከም ዝብል ህገ ኦሪት ምፍጻም ከመዩ እንተበልና ኣብ 8 መዓልቲ ቤተ ግዝረት ኣብ 40 መዓልቲ እጉለ ርግብ ዘውገ ማይነቅ ሒዝካ ናብ ቤተ እግዚአብሔር ምኻድ ከምኡውን ኣብ ዓመት 3 ጊዜ በዓል ንምኽባር ኢየሩሳሌም ምድያብ 3 ጊዜያተ ያስተርኢ ተባኢትከ ለለ ዓመት ዘሳ ይኣርገ ለበዓል ርጉም ውእቱ ከም ዝብል ካልኦት ሌዋውያን ቅድሚ 20 ዓመት ንበዓል ከይድይቡ ስርዓት ተሰሪዑሎም ነበረ። ንሱ ግና ኣብ 12 ዓመቱ ደየበ። ምድያቡ ድማ ንምስትምሃር ደኣ እምበር ንኻልእ ኣይኮነን። ወዲ 30 ዓመት ምስ ኮነ ኣብ ፈለገ ዮርዳኖስ ብኢድ መጥምቀ መለኮት ዮሐንስ ተጠሚቁ ናይ ባህሪ አምላኽነቱ ካብ አብን ካብ መንፈስ ቅዱስን አመስኪሩ ከይወዓለ ከይሓደረ ናብ ገዳመ ቆሮንቶስ ከይዱ 40 መዓልትን 40 ለይትን ጾመ። መዋኢለ ጾሙ ምስ ፈጸመ ጠመየ። ዲያብሎስ ብሰለስተ አርእስተ ኃጣውእ ተፈታተኖ። ብስስዐ፣ ብትዕቢት፣ ብፍቅረ ንዋይ። ብስስዐ እንተመጸ ብትዕግስቲ፣ ብትዕቢት እንተመጸ ብትሕትና፣ ብፍቅረ ንዋይ እንተመጽኦ በጸሊአ ንዋይ ሰዓሮ። ሰለስተ አርእስተ ኃጣውእ ዝተባሃሉ እዚኣቶም እዮም። ሰብ እውን ነዚኣቶም እንተደኣ ስዒሩ ብኻልእ ኃጢአት ኣይስነፍን እዩ። ድሕሪዚ ካብ ገዳመ ቆሮንቶስ ናብ ምድረ ገሊላ ተመሊሱ ትምህርቲ ከስተምህር ተኣምራት ክገብር ጀመረ። ትምህርቱ ሰሚዖም ተኣምራቱ ርእዮም ካብ 10 ኣህጉር ካብ ዝተፈላለየ ቦታ 5,000 ዝኣኽሉ ህዝቢ ሰዓብዎ። ወረሰየ እምሰብአ ዚአሁ ሐዋርያተ ከም ዝብል 12 ሐዋርያት ሓረየ። ቀጺሉ ወሃረየ ካልአነ ሰብአ ይብል ብኣሃዝ 72 አርድእት። ቀጺሉ 36 ቅዱሳት አንስት ሓረየ። 120 ቤተሰብ ዝበሃሉ እዚኣቶም እዮም። ነዚኣቶም ትምህርትን ተኣምራትን ኣይጎሎምን። ኣብ ዝወዓሎ ዝውዕሉ፣ ኣብ ዝሓደሮ ዝሓድሩ፣ ቃሉ ተመጊቦም ዝነብሩ እዮም። ካልኦት ግና ክመሃሩ ውዒሎም ምሸት ነናብ ቤቶም ይኸዱ ነበሩ። ነቶም 12 ነገድ ኣብ ዕዕጾም ኣትዩ ወርሒ ይሰብኮም ነበረ። ድሕሪዚ 3 ዓመትን 3 ወርሕን ኣብ ምድረ እስራኤል እናተመላለሰ ወንጌለ መንግሥት አስተምሂሩ ምስ ፈጸመ ንድሕነት ደቂ ሰባት ኣብ ማእከለ ምድሪ ኣብ ቀራንዮ ተሰቕለ። ወገብረ መድኃኒተ በማእከለ ምድሪ እይደልዎ ለነቢይ መዊት በኣፍኣ ዘእንበለ በኢየሩሳሌም ከም ዝብል ብስቕለቱን ብሞቱን ንዓለም ኣድሓነ። 3 መዓልትን 3 ለይትን ኣብ ከርሲ መቓብር ሓዲሩ ካብ ሙታን ተፈልዩ ተንስአ። በሰኑይ ዕለት ይቀስፈነ ወበሰሉስ መዋእል ይስየርየነ ወያሃይወነ ወአመሳልስት ዕለት ንትነሳ ወአመሳልስት ዕለት ሶጣ ለነፍሱ ውስተ ስጋሁ ከም ዝብል ተንሲኡ ድማ ንሐዋርያት 40 መዓልቲ መጽሐፈ ኪዳን አስተምሃሮም። ጉባኤ ሰሪዑ ዘስተምሃሮም ግና 3 መዓልቲ እዩ። ኣብ ትንሳኤ ዳግም ትንሳኤ ባህረ ጥብርያዶስ ወዝንቱ ሳልሱ እንዘያስተርእዮሙ እግዚ ኢየሱስ ለአርዳይሁ
ታንሲኦ እምነሞታን ከምዝብል ብዝበዝሐን ምዝራብዩ እምበር ንኽልተ ወይ ንሰለስተ ደቀ መዛሙርቱ ከይተገልጸሎም ኣይውዕልን ኣይሓድርን ነበረ 40 መዓልቲ ምስ ተፈጸመ ኣንቲ ሙሰ ንበሩ ሃገረ ኢየሩሳሌም እስከ ትለብሱ ሃይለ እምአርያም ከምዝብል ትእዛዙ ኣዚዙ ተስፋኡ ሂቡ ንሰማያት ዓረገ ካብ እርገት ኣብ 10 መዓልቲ ካብ ትንሳኤ ኣብ መበል 50 መዓልቲ ንሃዋርያት መንፈስ ቅዱስ ሰደደሎም ክሳዕ ሽዑኸ ኣበይ ጸኒሑ እንተበልና ኣብ 10 መዓርግ ዝኣቶና ንሕና ኢና እሞ ናብ ጥንተ ቦታና ከም ዝመለሰና ከረድእ አንድም ኣብ ትሽዓተ ከተማ ካብ ዝነበሩ መላእክት ስጋዊኡ ዘይፈለጡ ነይሮም እዮም እሞ ንዕኦም ከስተምህር እንታይ ደኣ ፈጣሪ ከም ፍጡር ድዩ ሓደ ስራሕ ክሰርሕ ከሎ ሓደ ስራሕ ዝተርፎ እንተበልና ሃተታ ናብ ቅድሙ ይምለስ አንድም ኣነ 10 ቃላት ፈጺመ 10 ህዋሳት ፈጢረ 10 ዕለታት ጸኒሐ መንፈስ ቅዱስ ሃብክኹም ንስኻትኩም ድማ 10 ቃላትን 10 ህዋሳትን እንተሓሊኩም ሃብተ መንፈስ ወሃበኩም ይንምባል ሕድዝ ድማ ሐዋርያት ጸጋ መንፈስ ቅዱስ ተቀቢሎም ፈራሓት ዝነበሩ ተባዓት ኮኑ ካብ ብልየት ተሐደሱ በአእምሮ በርትዑ ምስጢር ተርጎሙ ሓንቲ ቋንቋ ዕብራይስጥ ዝፈልጡ ዝነበሩ 71 ቋንቋ ተገሊጹሎም ብ72 ቋንቋ ኣብ ከተማ ኢየሩሳሌም ዓመት ሙሉ ብሕብረት አስተምሃሩ ወነበሩ ዓመተ ፍጽምተ በኢየሩሳሌም ከምዝብል ብድሕሪዚ ሁሩ ወመሃሩ ዝበሎም አምላኻዊ ቃል መምርሕ ብምግባር ነዚ ዓለም ብዕጫ ተኻፊሎም ንስብከተ ወንጌል ኣብ ዝተዋፈሩሉ ጊዜ ንቅዱስ ማቴዎስ ብዕጫ ምድረ ፍልስጤም በጽሓቶ ኣብኡ ኣትዩ ጎይታ ካብ ጽንስ ጀሚሩ ዝገበሮ ተኣምራት ዝሰርሖ ምግባር ትሩፋት ዘስተምሃሮ ትምህርት ምስ ነገሮም እስራኤልዮም እሞ ካብ ህገ ኦሪት ናብ ህገ ወንጌል ካብ ገቢረ ኃጢአት ናብ ገቢረ ጽድቅ ተመልሱሞ ትምህርቱ ከም ዝተረድኦም ርእዩ ትምህርቲ ናብ ዘይበጽሖ ንምብጻሕ ኣብ ዝኸደሉ እዋን አቦና ኣብ ቃል ዘሎ ይርሳዕ ኣብ መጽሓፍ ዘሎ ይውሳዕ እዩሞ ጸሓፈልና ኢሎሞ ጸሓፈሎም አንድም ከም አቦነቱ ኣብ ቃል ዘሎ ይርሳዕ ኣብ መጽሓፍ ዘሎ ይውሳዕ ኢሉ ጸሓፈሎም አንድም እቶም ኣብ ኢየሩሳሌም ዝነበሩ አይሁድ ንእስጢፋኖስ ብዳብራ እምኒ መስቀተልዎ እስጢፋኖስ ዳአዩ በአፍ ኮነ በመጽሐፍ ዘይከአል እምበር ዝተረፉ ሐዋርያትሲ በብሓደ ናውጻና ክንሰዶም አይጽግመናን ይበሉ ሐዋርያት ነዚ ሰሚዖም ናሁ ንትመየጥ መንገለ አሕዛብ በሉ ሽዑቶም ዝአምኑ አይሁድ ንሕና ሐዲሳን አትክልት ኢናሞ እንተ ዘይጽሒፍካልና እንታይ ክንከውን ኢሎም በዚ ምኽንያት ጸሓፈሎም አንድም እቶም ዘይአምኑ አይሁድ ነቶም ዝአምኑ አይሁድ ንክርስቶስ ወልደ ዳዊት ወልደ አብርሃም ትብልዎ ኣለኹም ምስበልዎም እወ ይብልዎም እስከ ጽሒፍኩም ቆጺርኩም አረዱና በልዎም ንሳቶም ድማ አሚኖም ዳ እምበር ብፍልጠት ፍጹማን አይኮኑን እሞ ሱባኤ አትዮም ቆጺሮም ጽሒፎም ምርዳ ምስተሳአኖም ይልእኹሉ አምየሃ ተንሰአ ማቴዎስ ከመ ተንስኦ ተማይ ላይለ እሳት ከምዝብል ተቆጥዑ መጺኡ ወልደ ዳዊት ወልደ አብርሃም እና በለ ጸሐፈሎም አንድም አብርሃም እስከ ዳዊት ወእም ዳዊት እስከ ፍልሰተ ባቢሎን ኢሉ ክፍለ ዘመን ንምንጋር አጸሐፍኡ ድማ ስለ ሐሙሽተ ነገር እዩ ካብ ህዝብን በር ካብ አሕዛብ አይተወልደን ኢሎም ነይሮም እዮምሞ ካብ ህዝብን አሕዛብን ከም ዝተወልደ ንኸረድ ብዘር ብሩካብ የተወሊዱ ኢሎም ነይሮም እዮምሞ ዘእንበለይት ቃረቡ ተረክበት እንስተ መንፈስ ቅዱስ ንምባል ዮሐንስ ያአብዮ ኢሎም ነይሮም እዮምሞ ዘእይደልወኒ እጽውር አሳይኖ ንምባል በቢኤል ዜቡል ያወጽኦሙ ለአጋንንት ኢሎም ነይሮም እዮምሞ በመንፈሰ እግዚአብሔር አወጽኦሙ ለአጋንንት ንምባል አሃዱ እምነቢያት ኢሎም ነይሮም እዮምሞ እግዚአ ነቢያት ፈጣሪ ነቢያት ከም ዝኾነ ንኸረድ መዋይለ ጽሕፈቱ ማቴዎስ ድሕሪ እርገተ ክርስቶስ 8 ዓመት ተፈጺሙ ታሽዓይ ክጅመር ከሎ ቀላውዴዎስ ቄሳር ካብ ዝነግስ ኣብ ቀዳማይ ዓመት ማርቆስ ድሕሪ እርገተ ክርስቶስ 11 ዓመት ተፈጺሙ 12 ክጅመር ከሎ ቀላውዴዎስ ቄሳር ካብ ዝነግስ ኣብ 4 ዓመት ሉቃስ ድሕሪ እርገተ ክርስቶስ 21 ዓመት ተፈጺሙ 22 ክጅመር ከሎ ቀላውዴዎስ ቄሳር ካብ ዝነግስ ኣብ መበል 14 ዓመት ዮሐንስ ድሕሪ እርገተ ክርስቶስ ኣብ 30 ዓመት 35 ውን ይብል ኔሮን ቄሳር ካብ ዝነግስ 7 ዓመት ተፈጺሙ 8 ክጅመር ከሎ ጸሐፍቱ ድማ
ክልተ ካብ ሐዋርያት ክልተ ካብ አርድእት እዮም ማቴዎስን ዮሐንስን ካብ ሐዋርያት ማርቆስን ሉቃስን ድማ ካብ አርድእት ሐዋርያት ጥራይ በይኖም ከም ዝጻሐፍዋ ዘይመግበሪኡ ስለምንታዩ እንተተባለ ስለ ክብረ አርድእት ሐዋርያት ጥራይ ኮይኖም እንተ ዝጽሕፍዋ ነይሮም ሰብአ አርድእት ንስብከት ኣብ ዝወጹሉ እዋን እዚኣቶም ደኣሞ ናይ አፍ አንበር ናይ ውሽጥ ሰባት እንተ ዝኾኑ ደኣ ነታ ቅንዕት ህገ ወንጌል ክጽሕፉ ዶ ኣይምበውዑ ነይሮም ኢሎም ሰብአ አርድእት ጥራይ በይኖም ከም ዝጻሐፍዋ ዘይመግበሪኡ ስለምንታዩ እንተበልና ስለ ክብረ ወንጌል ሰብአ አርድእት ጥራይ ጽሒፎም አንተ ዝኾኑ ነይሮም እዚኣ ደኣሞ ተራ ሕግ እንድያ እታ ቅንዕት ሕግስ ኣብ ልብቶም ምስጢረ ተአምራት ኣብ ቤተ ኢያኢሮስ ምስጢረ መንግስት ኣብ ደብረ ታቦር ምስጢረ ምጽአት ኣብ ደብረ ዘይት ምስጢረ ጸሎት ኣብ ጌቴሴማኒ ዝረአዩ አእማድ ዝተባህሉ ሐዋርያት ተሪፋላ ኢሎም አይሁድ ክፉአት የምሞ ነታ ቅንዕት ህገ ወንጌል ኣይምተቀበልዋ ነይሮም ጸሓፍቱ ልዕል ኢሉ 5 ወይ 6 ትሕቲሉ 2 ወይ 3 ዘይመግበሪኡ 4 መግበሪኡ ስለምንታይ እንተበልና ወይታ በብ 4 ገይሩ ዝፈጠሮ ብዙሕ እዩሞ ብኡኡ እናመሰልካ ንምንጋር ኣብ ርእሲ እዚ ድማ ስርዓተ ምድር ተሰርዓ በስርዓተ ሰማይ ከም ዝብል ንጎይታ ኣብ ሰማይ 4 ጸወርተ ወንበር ኪሩቤል ኣለዎ እንታይ ደኣ ይጸውር ድደ ወይ ነብር ጠፈረ መሰረተ ዓለም ለሊሁ አሃዚ ዓለም በእራሁ ኩሉ እሁዝ ውስተ እዲሁ ከም ዝብል ይስከሞም እንበር ይስከሙ ወድዮም እንተበልና መንበሩ ተሰኪሞም ስለ ዝረአዩ ከም ዝበለም እንበር ምስካምሲ ንስዩ ዝስከሞም እዚኣቶም ድማ ገጸ ብእሲ ገጽ አንበሳ ገጽ ላህም ገጽ ንስር እዮም ማቴዎስ በገጽ ብእሲ ምሰል ወልደ ዳዊት ወልደ አብርሃም እናበለ ምድራዊ ልደቱ ስለዝጻሐፈ ማርቆስ በገጽ አንበሳ ይምሰል አንበሳ ካብ ሰብ ርሒቁ ኣብ በረኻ ይዝነብር አቡ ኮይኑ ድምጽ ምሰስመዐ እንስሳታት ይግሰጹ አራዊት ይርዕዱ ማርቆስ ድማ ካብ ትምህርት ምድረበዳ ኣብ ዝኾነት ግብጽ ኮይኑ ቀዳሚሁ ለወንጌለ እግዚእነ ኢየሱስ ክርስቶስ ይሉ ምሰበኸ ምእመናን ተገሰጹ አጋንንት መናፍቃን ረዓዱ አንድም አንበሳ ንላህም ጎይቱ እዩሞ ይሰብሮ ማርቆስ ድማ ካብ ግብጽ አምልኮተ ላህም አጥፊኡ እዩ ኣብዚ ድማ ናይ ግብጽ ካብ ትምህርት ምድረበዳ ሙኻና ይትረኽ አቀዲሞም ሙሴን አሮንን አስተምሂሮማ አይተጠቅመትን ቀጽሉ ነብይ ኤርሚያስ ወሪዱ አስተምሂርዋ አይተጠቅመትን ፍጹም ድሕነት ዝኾነላ በወንጌላዊ ማርቆስ እዩ ሉቃስ በገጸ ላህም ይምሰል አምጽኡ ላህመ መግዛአ ወጥብሁ ንብላ ወንትፈሳህ እናበለ ምሳሊኡ ስለዝጻሐፈ አንድም ኣብ መብልዕ ማል መውላዱ ተጠንቂቁ ስለዝጻሐፈ ዮሐንስ በገጸ ንስር ይምሰል ንስር ከምዞም ዝተጠቅሱ በእግሩ ይኸይድ ካብኦም ተፈልይኻ ብኽንፉ ይበርር በእግሩ ከም ዝኸይድ ዮሐንስ ድማ ከመሕዋቱ ወልደ ጓለ መህያው ወረደ እምሰማይ እናበለ ይጽሕፍ ካብኦም ተፈልዩ በክንፉ ከም ዝበርር ዮሐንስ ድማ አካል ምስልውና ተገሊጹሉ ቀዳሚሁ ቃል ይሉ ጽሐፈ አንድም ኦ ንስር ዘእሙር በብርሃነ አዕይንቲከ ከም ዝብል ንስር ዓይኑ ጽሩዩ ኣብ አየር ደይቡ ንታሕቲ ገጹ እንተተመልከተ ወላ ክንድ ፍረ አድሪ እተአክል ስጋ እንተወደቀት አይትስወሮንያ አልዒሉ ይምገባ ዮሐንስ ድማ ንጽሐ ስጋ ንጽሐ ነፍስ ንጽሐ ልቦና ተዋሂብዎ አካል ምስልውና ተገሊጹሉ ቀዳሚሁ ቃል እናበለ ጽሐፈ አቃውሞም ከመይ እንተበልና ገጸ ብእሲ በምስራቅ ኮይኑ ገጹ ናብ ምዕራብ ገጸ አንበሳ በምዕራብ ኮይኑ ገጹ ናብ ምስራቅ ገጸ ላህም በሰሜን ኮይኑ ገጹ ንደቡብ ገጸ ንስር በደቡብ ኮይኑ ገጹ ንሰሜን ማቴዎስ ጽሒፉ ንደቀ መዛሙርት ማርቆስ ጽሒፉ ንደቀ መዛሙርት ማቴዎስ ሉቃስ ጽሒፉ ንደቀ መዛሙርት ዮሐንስ ጽሒፉ ንደቀ መዛሙርት ሉቃስ ናይ መሃቦም ምሳሌ ወንጌል በጥንተ ስብከት ዝተጀመረትሉ ንምግላጽ ይንበር ሎምስ ኣብ ኩሉ በጽሐያ አንድም በርባዕተ አፍላጋት ይምሰሉ እዚአቶም ካብ ገነት ካብ ሱር ሓደ እፀ ህይወት መንጭዮም ሙሉ ዓለም ዘይሮም አስቲዮም ናአትክልትን አዝርእትን ካብ ይብሰት ናብ ልምላሜ ካብ ልምላሜ ናብ ጽጌ ካብ ጽጌ ናብ ፍሬ የብጽሑ እዞም አርባዕተ ወንጌላውያን ድማ ካብ ሓደ ኢየሱስ ክርስቶስ ተማሂሮም እዚ ዓለም ዘይሮም አስተምሂሮም ካብ ይብሰተ ኃጢአት ናብ ልምላሜ ንስሐ ካብ ልምላሜ ንስሐ ናብ ጽጌ ትሩፋት ካብ ጽጌ ትሩፋት ናብ ፍሬ ክብር ስለዘብጽሑ እዚአቶም ድማ ኤፌሶን ጊዮን ኤግሮስ ኤፍራጥስ ይባሃሉ ኤፌሶን ፈለገ ሐሊብ ርስትነቱ ድማ ርስ ህፃናት እዩ ማቴዎስ በዚህ ምሰል
كما حالب حالبكني وكما جبنت أرجعيكني كم زبل بزهر بروكاب يزخون لدت أبو ولد داويد ولد أبراهام النابلة يصحف رستناتو ناهز آنات كم زخونة كردد بزعباتهم هيرودس زغتلهم هسانات وفنوا هراه وعزز يقتلوا كله هسانات زبيت ليهم يلو صحافه جيون فلغ وينيو رستناتو دما نايتهم دس يلوهم ግብሮም ዝፍጽሙ ሰባት ርስትዩ እንተ ጾሙ እንተ ጸለዩ ማለትዩ ማርቆስ በዚህ ምሳሌ ወይን ያስተፍየስህ ልበሰብ ይብል በዚህስ ኩሎም ጽሒፎም ይውዱ እዮም ይሉ ቅብአት ፍስሕት መንፈስ ቅዱስ በዘውህብ በጥምቀት ጀሚሩ ስለዚህ ጸሐፈ የግሩስ ፈለገ መዓሪዩ ርስትነቱ ድማ ናይቶም ጸዊረ ነገር ዝካአሎም ሰባት ርስትዩ መዓር ከቢድዩ ንሱ ድማ አባ ስረይሎሙ እስመ በዘእየ አምሩ ይገብሩ ወበትዕግስትክሙ ታጠሪዋ ለነፍስክሙ እናበለ ከከቢዱ ጸሐፈ ኤፍራጥስ ፈለገ ዘይትዩ ርስትነቱ ድማ ርስተ ሰማዕታትዩ ዮሐንስ በዚህ ምስል ዘይት ብሩህዩ ነሱ ድማ በትምህርቱ ልብ ደቀ መዛሙርት ስለዘብር ዘይት ጽኑዕዩ ነሱ ድማ ጽንኡ እስመ አነ ሞኢክዎ ለዓለም ይሉ ስለዚ ጸሐፈ አንድም አርባዕተ ሽቱ በዘይት አቃሚሞም ምሳቀመጥዎ ናርባዕቲኦም በቅብአቱ ናብኡ ይስሕብዎ ነሱ ድማ ቀዳሚሁ ቃል በመባል ነሕዋቱ በምስጢር ናብኡ ይስሕቦም ምንጮም አብዚ ይነግር بو زي وص مسراق ويحور لمئراب كما يسقي بهيه وبو زي وص مئراب ويحور لمسراق كما يسقي بهيه بو زينك امس ويسوت لدبوب كما يسقي بهيه وبو زينك امدبوب ويسوت لمس كما يسقي بهيه ماتيوس صحيفو ندق مزامورت مارقوس صحيفو ندق مزامورت ماتيوس لوقاس صحيفو ندق مزامورت يوحنس صحيفو ندق مزامورت لوقاس ناي مهاوم مثاليه وانجيل بطنت سبكه تجمرتلو نمغلاص ينبر لومس اب كل بصحيا عندم بربعه نفاسات ምህረት ይምሰሉ እዚአቶም ጽን ህይወት ይኾኑ ጽን በመኻኖም እሉ እሙንቱ ነፋሳት ለይረብብዋ ለልዕልና ሰማይ ወይ የምድ ሰማየ በነፋስ ወገብረ አይማደ ሰማይ በነፋስ ይብል እስመ ነፋሳት ነፍሳት ይሆሙ ለማያ እስመ ነፋስ ያገዝፎ ለፍርየ እስመ እምሁከተ ነፋስ ዘንስህቦ ለቁመተ ስጋነ ይብል እዚአቶም ምስነፈሱ ንሰብ ሐሙሽተ ነገራት ይእዘዝ ቃል ዝናም ፈውስ በረከት ህይወት እዞም አርባዕተ ወንጌላውያን ምስተምሃሩ ድማ ንሰብ ሐሙሽተ ነገር ይውሃቦ ከም ጠል ትምህርት ከም ዝናም ስጋሁ ወደሙ ከም ፈውስ መንፈሳዊ ፈውስ አንድም ፈውሰ ንስሐ ከም በረከት መንፈሳዊ በረከት አንድም አርባዕቲኦም ናይ በረከተ ህብስ ነገር ስለዝጽሕፉ ከም ህይወት መንፈሳዊ ህይወት እዞም አርባዕተ ነፋሳተ ምህረት ዘለምለምዎ ዘድርቁ ዘልምዕዎ ዘጥፍኡ ሸሞንተ ነፋሳተ መዓት አለው እዚአቶም ምስነፈሱ አብ ሰብ ሐሙሽተ ነገራት ይወርድ ይብሰት ሃሩር ድምሳሴ አንበጣ አናኩዕ እዞም አርባዕተ ወንጌላውያን ዘስተምሃርዎ ዝልውጡ ዘእመንዎ ዘኽሕዱ ዘልምዕዎ ዘጥፍኡ ድማ ሸሞንተ ቤተ አይሁድ አለው ጸሐፍት ፈሪሳውያን ኃጥአንን መጸብሃንን ሓደ ወገን ሰዱቃውያን ሊቃነ ካህናት መገብተ ምኩራብ ረበናተ ህዝብ መላእክተ ህዝብ بعرب المت زئلان يبل ملاحقተ ህዝብ ማለት እዩ እዚአቶም መስተምሃሩ ድማ አብ ሰብ ሐሙሽተ ነገራት ይወርድ ከም ይብሰት አይምሮ ከም ሃሩር መከራ ከም ድምሳሴ እኩያን ሰባት በነፍስን በስጋን ሕያወት ግና በስጋ ጥራይ ይጠፍኡ ከመንበጣ ሓላዊ ንጉስ መናፍቅ ጳጳስ ከም አናኩዕ ብዙሕ ሰራዊት እዞም ሸሞንተ ነፋሳተ መዓት በርባዕተ ነፋሳተ ምህረት ተወሲኖምን ተገቲኦምን ከም ዝነብሩ ትምህርት ዞም ሸሞንተ ቤተ አይሁድ ድማ በትምህርቲ አርባዕተ ወንጌላውያን ተወሲኑን ተገቲኡን ናይ መንባሩ ምሳሌ በርባዕተ ባህሪያት ይምሰሉ ማይ መሬት ነፋስ እሳት እዮም ካብዞም አርባዕተ ባህሪያት ዝወፀ ፍጥረት የልዎን ካብ ትምህርት አርባዕተ ወንጌላውያን ዝወፀ ድማ የልዎን በርባዕተ ማዕዝነ ዓለም ይምሰሉ ምስራቅ ምዕራብ ሰሜን ደቡብ ካብዚኦም ዝወፀ ፍጥረት የልቦን ካብ ትምህርቲ አርባዕተ ወንጌላውያን ዝወፀ ድማ የልቦን በርባዕተ ከዋክብት ይምሰሉ ህልመልሜሌክ መልኪኤል ናሪኤል ምልኤል ይባሃሉ እዚኦም ንዓመት አበርባዕተ ተኻፊሎም
ተተስዓን ሓደን ዕለትን 15 ኬክሮስን ይበጽሖም ንሓደ ፀሓይ ተኸቲሎም ስጋዊ ምግብና እናመገቡ ይነብሩ። እዞም 4 ወንጌላውያን ድማ ንዘመን ኣብ 4 ተኻፊሎም ንሓደ ፀሓየ ጽድቅ ኢየሱስ ክርስቶስ ተኸቲሎም መንፈሳዊ ምግብና እናመገቡ ይነብሩ። በ4 ክፍለ ዘመን ይምሰሉ። ጸደይ፣ ክረምት፣ መጸው፣ ሃጋይ። ጸደይ ወርሃ መሬት እዩ። ማቴዎስ በዚ ይምሰል ወልደ ዳዊት ወልደ አብርሃም እናበለ ምድራዊ ልደቱ ጸሓፈ። አንድም ወርሃ ዘር እዩ። ምሳሌ ዘርኢ ካብ ኩሎም አብሊጹ አስፊሑ አምሊኡ ስለዚ ጸሓፈ። አንድም ወርሃ ዘር እዩ። ምሳሌ ዘርኢ ካብ ኩሎም አብሊጹ አስፊሑ አምሊኡ ስለዚ ጸሓፈ። ክረምት ወርሃ ማይ እዩ። ማርቆስ በዚ ምሰል በአምሳለ ማይ ብዝወሃብ ጥምቀቱ ጀሚሩ ስለዚ ጸሓፈ። መጸው ወርሃ ነፋስ እዩ። ሉቃስ በዚ ምሰል በአምሳለ ነፋስ ዝወሃብ ነገረ መንፈስ ቅዱስ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጽየልለኪ ኢሉ ስለዚ ጸሓፈ። ሃጋይ ወርሃ እሳት እዩ። ደረቅ እዩ። ዮሐንስ በዚ ምሰል ንሱ ድማ መስተጻርር መስተቃርን ዘይብሉ ደረቅ ቃል ቀዳሚሁ ቃል ኢሉ ስለዚ ጸሓፈ። በ4 አንስተ ያዕቆብ ይምሰሉ። ንሳተን ድማ ልያ፣ ባላ፣ ዘለፋ፣ ራሄል ይበሃላ። ማቴዎስ ብልያ ይምሰል ንሳ ቅድሚ ኩለን ከም ዝወለደት ንሱ ድማ ቅድሚ ኩሎም ጸሓፈ። ማርቆስ ብባላ ዓመተ ራሄል ይምሰል ባላ ካብ ልያ ቀጺላ ከም ዝወለደት ንሱ ድማ ካብ ማቴዎስ ቀጺሉ ጸሓፈ። አንድም ንሳ ከም እመቤታ ኮይና ንእመቤታ መሲላ ከም ዝወለደት ንሱ ድማ ንጎይታኡን ንመምህሩን ዮሐንስ መሲሉ ከም ዮሐንስ ኮይኑ ጸሓፈ። ቀዳሚሁ ብምባል ይመስሎ። ሉቃስ ብዘለፋ ዓመተ ልያ ይምሰል ዘለፋ ካብ ባላ ቀጺላ ከም ዝወለደት ሉቃስ ድማ ካብ ማርቆስ ቀጺሉ ጸሓፈ። አንድም ንሳ ከም እመቤታ ኮይና ንእመቤታ መሲላ ከም ዝወለደት ንሱ ድማ ንጎይትኡን ንመምህሩ ማቴዎስ መሲሉ ከም ማቴዎስ ኮይኑ ጸሓፈ። ወላ እኳ ማቴዎስ ንታሕቲ ሉቃስ ንላዕሊ እንተኾነ ልደተ አበው ብምቁጻር ይመስሎ። ዮሐንስ ብራሄል ይምሰል ራሄል ድሕሪ ኩለን ከም ዝወለደት ዮሐንስ ድማ ድሕሪ ኩሎም ጸሓፈ። አንድም ንሳ ፍቅርት በሃበ ያዕቆብ ይብላ ንሱ ድማ ረድ ዘያፈቅሮ ይብሎ። በ4 ብሔረ ነገሥት ይምሰሉ። አንድም ብሾሞንተ ብሔረ ኦሪት ይምሰሉ። እዚ 2 ጊዜ 4 እዩ። ከምዚ ዝበለስ ብዙሕ ኣሎ ኢሉ ሙሴ 4 ገይሩ ዝጸሓፎ ኃይለ ቃሉ አውፂኡ ሓደ ገይሩ ጽሒፉ ዳግም ሕግ ኢሉ ንአበው ሃቦም። ወንጌል ድማ 4 ክፍሊ ኮይና ተጻሒፋ ከተብቅዕ ሓንቲ ሕጊ ተባሂላ ናይ ምስባኻ ምሳሌ። ብ10 አቀብተ ቤተ መቅደስ ይምሰሉ። እዚኦም 4 ጊዜ 5 እዮም። ከምዚ ዝበለስ ብዙሕ ኣሎ ኢሉ 5 ጊዜ 4 እዮም። 6 ኣብ ኣፍኣ 2 ኣብ ውሽጢ ኮይኖም ተወካፍያነ መባእ እዮም። 4 ኣብ 5 ቆመ ብእሲ 4 ኣብ 6 ቆመ ብእሲ 4 ኣብ 7 ቆመ ብእሲ ኮይኖም እይባ ሞዓባዊ ወአሞናዊ እስከ ሳልስ ወራብዕ ትውልድ ዝበሎ ከይኣቱ ክሕልው ይነብሩ። እዞም 4 ወንጌላውያን ድማ 5 አእማደ ምስጢር እናስተምሃሩ ኣብ ልቢ ምእመናን ክሕደት ኑፋቄ ከይኣቱ ክሕልው ይነብሩ። በ4 መሰረታተ ቤተ መቅደስ ይምሰሉ። ሶሎሞን ቤተ መቅደስ ክሰርሕ ከሎ ኣብ ታሕቲ ነቲ መሰረት 7 እመት ገበሮ። ልዕሊሉ 5 ቆመ ብእሲ ልዕሊሉ 6 ቆመ ብእሲ ልዕሊሉ 7 ቆመ ብእሲ ኣብ ልዕሊኡ ቤተ መቅደስ ሃነጸ። ኣብ ልዕሊ እቲ ቤተ መቅደስ ድማ ብርሃን ሰፊኑ ይረአ ነበረ። ምሳሌ 4 መሰረታት ናይ 4 ወንጌላውያን ቤተ መቅደስ ናይ ምእመናን ብርሃን ናይ ጎይታ ብርሃን ኣብ ልዕሊ ቤተ መቅደስ ሰፊኑ ምርአዩ ኣብቶም 4 ወንጌላውያን ዘስተምሃርዎ ምእመናን ብርሃን ጎይታ ሓዲሩ ናይ መንባሩ ምሳሌ። በ4 ገጻተ ኮክ በ4 ገጻተ ታቦት ይምሰሉ። ወንጌል ኣብ ሆሳዕና በ4 ማዕዝን ናይ መንባባ ምሳሌ። እዚስ ማዕዝነ ዓለም ኣብ ዝበሎ ይኣቱ ኢሉ ወንጌል ዝተሰርዐት ስለ 4 ነገር እያ። ንጥምቀት ንቁርባን ንተክሊል ንፍትሓት መዋዕለ ጽሕፈት ከም ዝሓለፈ እዩ። ዝጸሓፍሉ ቦታ ማቴዎስ ኣብ ፍልስጤም ጀሚሩ ኣብ ህንድ ፈጸማ ወፈጸማ በህንድ ከም ዝብል ማርቆስ ኣብ ግብፂ ኣብ ሮም እውን ይብልዩ ሉቃስ ኣብ መቄዶንያ ዮሐንስ ኣብ ኤፌሶን ልሳን ማቴዎስ ብዕብራይስጥ ማርቆስ ብሮማይስጥ ሉቃስን ዮሐንስን ብዮናኒ ልሳን ማቴዎስ ብዕብራይስጥ ማርቆስ ብሮማይስጥ ሉቃስን ዮሐንስን ብዮናኒ
ንዮሐንስ ፈልዩ ብጽር እንተበሎ ሓደዩ ቀቁሩብ ናይ ልሳን ፍልልዩ ከም ሓማስየንን ከም መቐለ ኣብዚ ድማ ስጋዊ ምግብና ኣብ ሰለስተ ከም ዝኽፈል መንፈሳዊ ምግብና ከዓ ኣብ ሰለስተ ይኽፈል ሰብ ካብ ዕለተ ልደቱ ጀሚሩ ክሳዕ ወዲ 10 ዓመት ምግበ ነፋስ እዩ ወእይክለ ያእምር ህፃን ዘውስተ ነፍሱ ከም ዝብል ጥር እናበለ ዝገብሮ ኣይፈልጥን እዩ ካብ ወዲ 10 ክሳዕ ወዲ 40 ዘሎ ምግበ እሳት እዩ ካብ ወዲ 40 ክሳዕ ወዲ 60 ዘሎ ምግበ ማይ እዩ ካብዚ ንድሓር ሰብነቱ እናዝሓለ እናደኸመ ይኸይድ ተመሊሱ ናይ ህፃንነቱ ስራሕ ክሰርሕ ኣይከኣሎን እዩ ሰብ ካብ ዕለተ ልደቱ ክሳዕ 10 ዓመት ዘሎ ናይ ኣዳም ክሳብ ሙሴ ዘሎ ዘመን እዩ ንሱ ጥር እናበለ ዝሰርሖ ከም ዘይፈልጥ ጽድቅን ሓጢአትን ተፈልዩ ኣይተፈልጠን ነበረ ሓደ ቡሩኻት ከም በዓል ሄኖክ አብርሃም ኢዮብ እንተ ዘይኮይኖም ሎሚ ኣብ ቤተ መንግስት ዝተመኸረ ምኽሪ ሓደ ክልተ አካላት ቤተ መንግስት እንተ ዘይኮይኖም ኩሉ ከም ዘይፈልጦ ካብ 10 ክሳዕ 40 ዘሎ ካብ ሙሴ ክሳዕ ጎይታ ዘሎ ዘመን እቲ እናፈለጠ ከም ዝሰርሖ ጽድቅን ሓጢአትን ተፈልዩ ተፈሊጡ እዩ እናፈለጠ ሓጢአት ዝሰርሕ ኮነ ወሃየለ ዝኩ ህገ ሓጢአት ዘውስተ አባልየ ወፅወኒ መንገሌሁ ከም ዝብል ካብ 40 ክሳዕ 60 ዘሎ ካብ ጎይታ ክሳዕ ዕለተ ምጽአት ዘሎ ዘመን እዩ እቲ ሰብነቱ እናደኸመ እናዝሓለ ከም ዝኸይድ ሓጢአት ድማ እናደኸመ ይኸይድ ወደክመ ህጉ ለኃጢአት ወደክመ ኃይሉ ለኃጢአት ከም ዝብል ሰብ ድሕሪ 70-80 ዓመት ተመሊሱ ናይ ህፃንነቱ ስራሕ ክሰርሕ ከም ዘይከኣሎ ንወንጌል ድማ ናብ ኦሪት ክመልሳ ዝከኣሎ የልዎን ወንጌል ሶበተ ጽሕፈ አሃዱ እምአከለ ወንጌል ካብ 4ቲኡ ሓደ እንተ ዝጽሓፍ ማእኸለ ነይሩ ወይኣክልሂ እስከ ዕለተ ምጽአት ንውሉድ ወለዶ ማእኸለ ነይሩ እዚስ ኣብቲ ሓደ ዘሎ ኣብቲ ሓደ የልዎን ኣብ ማቴዎስ ዘሎ ኣብ ማርቆስ ዘሎ ኣብ ማቴዎስ የልዎን ኢሉ ወንጌልሂ ሶበተ ጽሕፈ አሃደ እምአከለ ወንጌልሲ 4ቲኡ ሓደ ኮይኑ እንተ ዝጽሓፍ ማእኸለ ነይሩ ወይኣክልሂ እስከ ዕለተ ምጽአት ንውሉድ ወለዶ ማእኸለ ነይሩ ብቦታ ሓደ ከይኮኑ ብዘመን ከይተራኸቡ ብቋንቋ ከይተሰማምዑ 4ቲኦም ዝጽሓፍዎ ሓደ ኮይኑ እንተ ተረኽበ ናይ እግዚአብሔር ነገሩ ናይ መንፈስ ቅዱስ ምስጢሩ ምእንቲ ክፍለጥ 4 ገይሩ አጽሓፎ እምበር ወንጌልሂ ሶበተ ጽሕፈ አሃደ እምአከለ ወንጌልሲ 4ቲኡ ሓደ ኮይኑ እንተ ዝጽሓፍ ማእኸለ ነይሩ ወይኣክልሂ እስከ ዕለተ ምጽአት ንውሉድ ወለዶ ከዓ ማእኸለ ነይሩ ነዚ አርእስቲ ዝሃብዎ 300 እዮም ዲዮቅልጥያኖስን መክስሚያኖስን ዝተባሃሉ ክልተ አላውያን ነገስታት ተላዒሎም አብያተ ክርስቲያናት ይትዓጸዋ አብያተ ጣዖታት ይትረሃዋ ኢሎም አወጁ አብያተ ክርስቲያናት ተቃጸላ መጻሕፍት ተበታተኑ ምእመናን ዝሞቱ ሞይቶም ዝስደዱ ተሰዱ ዘመኑ 40 ዓመት እዩ ካብ ብዙሕ መከራ ዝተልዓለ ዓመተ ሰማዕታት ተባሃለ ተባሪዮ ዘይከልእ እግዚአብሔር አምላኽ ራት ንጉስ መፍቀሪ ሃይማኖት ዝኾነ ቆስጠንጢኖስ አንገሰ ንሱ ድማ አብያተ ክርስቲያናት ይትረሃዋ አብያተ ጣዖታት ይትዓጸዋ ኢሉ ነቲ አዋጅ በአዋጅ መለሶ ኣብ ዘመኑ አርዮስ ወልድ ፍጡር በመለኮቱ ኢሉ ተልዓለ ጉባኤ ኣብ ኒቅያ ይኹን ኢሉ አዋጅ ነገረ 318 ሊቃውንት ተጋቢኦም ንአርዮስ ብውግዘት ፈልዮም ሃይማኖት መሊሶም አጽኒዖም ኣብ ዝፈላለዩሉ እዋን ንመጻሕፍት አርእስት ገበሩሉ መልእክተ ጳውሎስ መልእክተ ጴጥሮስ መልእክተ ዮሐንስ መልእክተ ያዕቆብ መልእክተ ይሁዳ መልእክተ ግብረ ልኡካን ብስራተ ማቴዎስ ብስራተ ማርቆስ ብስራተ ሉቃስ ብስራተ አብ ትሩፍ ረድ ተናጋሪ በመለኮት ዮሐንስ ወልደ ዘብዴዎስ ፍቁረ እግዚእነ ኢየሱስ ክርስቶስ ኢሎም ስለምንታይ እንተበልና ብቕዓት ጸሓፍ እንተደኣ ተፈሊጡ ብቕዓት እቲ መጽሓፍ ይፍለጥ ኢሎም ይደልዎ ለዚያነብብ ቅድመ ይስክር ስሞ ለበዓለ መጽሐፍ ወእምዝ ያንብብ ወይምሃር ከም ዝብል ወንጌል ብስራት ስብከት እንተበለ ሓደ እዩ ወንጌል ብሂል በልሳነ ጽር ወትርጓሚሁ ስብከት ከም ዝብል ዲያብሎስ ከም ዝተሰዓረ ሞተ ስጋ ሞተ ነፍስ ከም ዝጠፍአ ወልደ እግዚአብሔር ከም ዝነገሰ አዳም ከም ዝደሓነ ስለተበስር ጸሎቱ ልመናኡ በረከቱ ክብሩ ምስኩልና ህዝበ ክርስቲያን ይኹን እሞ ካብ 12 ሐዋርያት ሓደ ሐዋርያ ማቴዎስ ዝጽሓፈ ወንጌል እዚዩ መጽሐፈ ልደቱ ለእግዚእነ ኢየሱስ ክርስቶስ ይቆየን።